ብዙሓት ሰባት ኣለኹም ኣብ ካናዳ ኮይንኩም እዚ ናይ ማይኒንግ ወይ ድማ ናይ ካምፕ ዝበሃል ስራሕ ክሰርሑ ድሌት ዘለኩም። ኩሉ ግዜ ድማ ኣብ ኮመንት ዝሪኦ እንድሕር ሃልዩ ናይ ካምፕ ስራሕ ክንሰርሕ ንደሊ ኢና፣ እንታይ እንታይ የድልየና፣ ከመይ ጌርና ናብኡ ንኸይድ፣ ሓግዘና እባ ገለ ድብሉ ኮመንታት ርእየ። ግን መብዛሕትኡ ሰባት ድማ ዘይርድኦ ነገር ኣሎ፣ ናይ ካምፕ ስራሕ ከመይ ዓይነት ስራሕ ምዃኑ። ናይ ካምፕ ስራሕ ገንዘብ ደለዎ ወይ ካልእ ነገር ደለዎ ጌሩ ጥራይ ዝወስዶ ሰብ ኣሎ። ኣብዚ ናይ ሎማዓንቲ እምበኣር ናይ ካምፕ ስራሕ እንታይ ሕማቕ ጎኒ ኣለዎ ወይ ድማ እንታይ እቲ the worst part ናቱ እንታይ ይመስል ንብል ኣብዚ ናይ ሎማዓንቲ ቪድዮ ክንርኢ ኢና። ብዙሕ ገንዘብ ኢኻ ትረክብ፣ ጽቡቕ ነገር ኣሎ፣ ኣብኡ ኢኻ ትምገብ፣ ከምዚ ከምዚ ኦፖርቹኒቲ ኣለዎ ክብሉ ሰሚዕኩም ትፈልጡ ኢኹም። ኣነ ኣብኡ ስለ ዝሰርሕ ንስኹም ድማ እሱ ጥራይ ዝረኣየኩም እንድሕር ሃልዩ እቲ ናቱ ሕማቕ ጎኒ ከ እንታይ ይመስል ንብል ኣትሊስት ኣርባዕተ ሓሙሽተ ጎኒ ርኢና ንዕኡ ርኢኹም ተረዲእኹም ኦኬ ከምዚ ዓይነት ጎኒ ኣለዎ ግን ነዚ ኩሉ ክኢለስ ክኸይድ ይኽእል እየ ትብሉ ሰባት እንድሕር ሃሊኹም ድማ ክትከዱ ትኽእሉ ኢኹም። እንታይ ይመስል ንብል ኣብቲ ናይ ሎማዓንቲ ቪድዮ ንእቶ ማለት እዩ። መጀመርያ እምበኣር እቲ ቀንዲ ሕማቕ ጎኑ እንድሕር ሃልዩ ብቸኝነት እዩ ዝስምዓካ፣ ሎንሊ ዝስምዓካ። ምኽንያቱ በይንኻ ኢኻ ዘለኻ ሓበሻ። ብዙሓት ሰባት ኣለዉ፣ ንስኻ ግን በይንኻ ኢኻ። ከም ዕድል ምናልባት ከማኻ ሓበሻ ድዮም ወይ ድማ ከማኻ ተዛረብቲ ናትካ ቋንቋ ድዮም እንድሕር ረኺብካ ዕድለኛ ኢኻ። እንተዘይረኺብካ ግን በቃ ከማኻ እስኻ በይንኻ ኢኻ። ምስ ጸዓዱ ኢኻ ትሰርሕ፣ ምስ ጸዓዱ ኢኻ ትምገብ፣ በይንኻ ኢኻ ትድቅስ። እንተረኸብካ ኣብ ምግብና ዲኻ ወይ ኣብ ስራሕ ኢኻ። ካልእ ላይፍካ ግን ለሴ ንኣብነት 12 ሰዓት እንድሕር ትሰርሕ ኮይንካ ወይ 10 ሰዓት እንድሕር ትሰርሕ ኮይንካ እቲ ካልእ ዘሎ ግዜኻ ግን ኣብ ምግብና ጥራሕ ኢኻ ትራኸብ። ድሕሪኡ ኣብ መደቀሲኻ ኢኻ ማለት እዩ። ትረኽቦ ሰብ የብሉ፣ ተዕልል ሰብ የብልካ ማለት እዩ። ጀስት ብቴሌፎን ክኾን ይኽእል እዩ። እቲ ካልእ ላይፍ ግን ኣይረኣየካን እዩ ማለት እዩ። ሕጂ እንታይ ኣለዉ እቲ ቀንዲ ደጽላእካ ጎኒ ድማ ለሴ ሳምታይምስ ኣብ ከተማ እንድሕር ሪኢኹሞስ በይንኻ ክትነብር ከለኻ ዋላ ኣብ ገዛኻ ወጺኻ ምስ ዓርከ መሓዛ ዲኻ ገለ ሻሂ ቡና ትብል ኢኻ። ዋላ ከምቲ ዘድሊ ኣይኹን ማለት እዩ። ግን ኣሎ ሳምታይምስ ኣብ ቀዳመ ሰንበት ድዩ ወይ ኣብ ቤተክርስትያን ድዩ ወይ ከም ገለ ኢልካ ኮሚኒቲ ድዩ ገለ ገለ ኣሎ። ግን ኣብኡ ክትከይድ ከለኻ ኣይትፈልጦን ኢኻ፣ እዚ ኩሉ ኣይምልከተካን እዩ ንዓኻ። ከም ዕድለኛ ኮይንካ ድማ ወይ one weeks off one weeks on እንድሕር ኮይንካ ድማ ኦኬ ሰሙን ሰሙን ስለ ዝኾነ it's okay። ምኽንያቱ ዋላ ኣብዚ ሰሙን ሙሉእ ምስ ሰብ ዝራኸብ የለን። ጀስት መወዳእታ ሳንደይ ወይ ድማ ቀዳም ክኾን ከሎ ቤተክርስትያን ገለ ዝራኸብ ወይ ድማ በዓል ማለት እዩ። ኣብ ከምኡ ሰሙን እንድሕር ሰራሕ ኮይንካ ድማ ሰሙን ኢኻ ኣብኡ ካብ ሰብ ትጠፍእ፣ ኣብታ ካልእ ሰሙን ድማ ካብ ሰኑይ ጀሚርካ ምስ ሰብ ክትራኸብ ትኽእል ኢኻ። ስለዚ ናይ መጀመርያ እቲ ሕማቕ ጎኒ እንድሕር ሃልዩ ብቸኝነት ዝስምዓካ፣ ብጣዕሚ ኢኻ በይንኻ ኢኻ ትኸውን። ወይ ለሰይ ልዕሊኡ እንድሕር ኮይኑ ግዜኻ ድማ ሓደ ወርሒ እንድሕር ኮይንካ ኣብኡ ትሰርሕ ወይ ክልተ ሰሙን እንድሕር ኮይንካ ወይ ሰለስተ ሰሙን እንድሕር ኮይንካ ኣብ መጀመርያ ኣይርድኣካን እዩ ክኸውን። ግን ምስ ግዜ ክኸውን ከሎ ዓመት ክልተ ዓመት ክኸውን ከሎ በቃ ጥዑይ ኣይኮንካን። ሳምታይምስ ትርእዮም ኢኻ ሰባት 20 ዓመት 30 ዓመት ዝሰርሑ ኣብ ማይኒንግ ጥራይ ማለት እዩ። ሕጂ እሶም ጥዑያት ዝመስለካ ገለ ምሽ ጥዑያት ኣይኮኑን። ኢቭን ይነግሩኻ እዮም እቲ ናቱ the worst part ናቱ። ስለዚ ኣብዚ ክትርድኦ ዘለኩም ነገር እንድሕር ሃልዩ it's okay መጀመርያ ኮይንካ ሽግርካ ክትፈትሕ ድዩ ወይ ድማ ኣብ ቁሩብተይ ግዜ ሰሪሕኻ ትምለስ። ግን ቁሩብተይ ክሰርሕ እየ ኢልካ ትኸይድ እሞ ድሕሪኡ ድማ ጥዑም ጥዑም እዩ ዝጥዕመካ ናይ ካምፕ ስራሕ። ገንዘብ ኣለዎ ድዩ ተኢልኩምኒ? የስ ኣለዎ። ከከምቲ ናትካ ዘለካ ፖዚሽን ወይ ከከም ዘለካ ጽፍሒ። ግን ኣብ ህይወት ድማ ትፈልጡ ኢኹም ጥራይ እኹል ከም ዘይኮነ። ስለዚ ናይ ጥዕና ጸገም ድማ ከምጸልካ ይኽእል እዩ ምስ ግዜ። So ኣብዚ ክትርድኦ ዘለኩም ነገር እንድሕር ሃልዩ በይንኻ ስለ ዘለኻ በቃ ብቸኝነት እዩ ዝስምዓካ። ወይ ነዚ ኩሉ ትጻወር እንድሕር ኬንካ እሱ ድያ ኣብ ከተማ ኮይኑስ ደይ በይነይ ዘለኹ ምስ መን ዝራኸብ እየ ገለ ትብል። I know ኩሉ ሰብ ከምኡ እዩ ዋላ ኣብ ከተማ ግን ኣትሊስት ግን ኣለዉ ለሰይ ጎረባብቲ ድዮም ዘለዉ ወይ ቤተሰብ ድዮም ዝኾነ ክርከብ ከሎ ገለ ኬድካ ትሕወስ ኢኻ። እዚ ዝብለኩም ዘለኹ ወይ ናብ ዕረፍቲ ምስ መጻኻ እኮ ክትረኽቦ ትኽእል ኢኻ ገለ። ግን ኣብታ እሶም ዝዕድሙኻ ሰዓት ወይ መደብ ኣብ ዝሃለዎም ሰዓት ኣብኡ ክትህሉ ትኽእል ኢኻ ንስኻ። ስለዚ ኣብቲ ንእከበሉ ምስ ኣለዉ ከም ኤርትራውያን ወይ ከም ሓበሻ በዓላት ድዩ ገለ ገለ እሱ ኣይትፈልጦን ኢኻ ኣብኡ እንድሕር ሃሊኻ። ኣይምልከተካን እዩ። ኢቭን ትርስዖ ኢኻ ማለት እዩ። ለሰይ ንኣብነት ኣብ ኤድመንተን ኬንካ ናይ ኪዳነ ምሕረት በዓል እንድሕር ሃልዩስ ኣይትፈልጦን ኢኻ፣ ኣይምልከተካን እዩ። ምኽንያቱ ኢቭን ሰንበት ሰንበት በዓል በዓል እኮኒ ዕድል ጌርካ ኣብቲ ግዜ ዕረፍትኻ ጥራሕ ኢኻ ትኸይድ። እቲ ሰንበት ሰንበት ማለት እዩ። እቲ በዓል በዓል ድማ ዕድለኛ ኮይንካ ኣብቲ ዝመጻኻሉ ናይ ዕረፍቲ ግዜኻ እንድሕር ኮይኑ it's okay። እንተዘይኮይኑ ግን ኣኺልካ ኢኻ ማለት። ስለዚ በይንኻ ስለ ዝኾንካ ብሕታውነት ክስምዓካ ይኽእል እዩ። So እዚ ኩሉ ተጻዊርካዮ ኢኻ ኣብኡ ትነብር ማለት እዩ። ንስኹም ድማ ከምዚ ዓይነት ክእለት ዘይብልኩም እንድሕር ኮይኑ ድማ ከቢድ ስለ ዝኾነ ንዓኹም ተዘይከድኩም ይምረጽ። ስለዚ ኣብ ከተማኹም ጥራይ ስርሑ ማለት እዩ። ስለዚ ከምዚ ዝበልኩኹም እዩ፣ በይንኻ ክስምዓካ ስለ ዝኽእል ሓበሻ ድበሃል የብልካን። እዚ ኮሚኒቲ ዶ ገለገለ ድበሃል የለን፣ ኣብኡ ትፈልጦን ኢኻ ማለት እዩ። ስለዚ ነዚ ኩሉ ተጻዊርካ ወይ ብሕታውነት ትፈቱ ሰብ ጥራይ እንድሕር ኬንካ ኣብኡ ኢኻ። ኣነ ንባዕሉ ኣብቲ መጀመርያ ደስ ይብለኒ ነይሩ ናይ ካምፕ ስራሕ ከም ናተይ ክነግረኩም እንድሕር ኬነ ከም ተመኩሮይ ኣብቲ መጀመርያ ሽግርካ ክትፈትሕ ኢኻ ትኸይድ ናብ ካምፕ። ኢቭን ደሓን ስለ ዝኾነ በይነይ እየ ዘለኹ ሲንግል ስለ ዝኾንኩ it's okay ኢልካ ኢኻ ትኸይድ። ምስ ግዜ ክትሪኦ ከለኻ ግን ዓመት ክልተ ዓመት ክትገብር ከለኻ ግን ሰባት ኢኻ ብዙሓት ሰባት ኢኻ ትላለ። ግን ከም ዝበልኩኹም ድማ ኣለዎ ዝኾነ ኢፌክት ይገብረልካ እዩ። ወላ ይርዳእካ እዩ ንዓኻ። ኣንታ ከምዚ ዶ ክኸውን ዘለኹስ ብኸምዚ ዶ ይኸውን ገለ ትብሎ ሰዓት ኣሎ። ስለዚ ከም ናተይ ተመክሮ ክነግረኩም እንድሕር ኬነ ሽግርካ ፍትሓሉ፣ ሊሚት ሃቦ ናይ ካምፕ ስራሕ። ድሕሪኡ ድማ ነዚ ዝብለኩም ዘለኹ ብሕታውነት ድማ እመነሉ። ኣሚንካሉ ገለ ኢኻ ክሰርሕ ትኽእል። እንተዘይ ኣሚንካሉ በቃ ኣብ ካምፕ ኣብቲ ዘለኻዮ ከተማ ጥራይ ስራሕ ማለት እዩ። ነዚ ክትፈልጡ ኣለኩም እቲ ቀዳማይ ክፋሉ ማለት እዩ። ብጣዕሚ ብሕታውነት ዝስምዓካ። እቲ ካልኣይ the worst ጎኑ ድማ እንድሕር ሃልዩ ብጣዕሚ እዩ፣ እቲ ዌዘር ናቱ ብጣዕሚ ይቆርር ማለት እዩ። ብጣዕሚ ኣቑራሪ። ለሰይ ንኣብነት ኢቭን ኣነ ዝሰርሓሉ ዘለኹ ሲ ኣብ BC እዩ። BC ይበሃል ከም ሽሙ ብቫንኩቨር ገይረ እየ ዝኸይድ። ቫንኩቨር ኩሉ ሰብ ከም ዝፈልጦ ትራንዚት ዝጥቀመሉ ኣብ ቫንኩቨር እዩ። ሳምታይምስ ኣብ ቫንኩቨር ወሪደ ክሪኦ ከለኹ ቫንኩቨር ኣብ ካልእ ሃገር ዘላ ኮይነ እዩ ዝስምዓኒ። ናብኡ ክኸይድ ከለኹ ግን ሳምታይምስ ኣብ ኣንታርክቲካ ድዩ ዘለኹ ገለ እየ ድብል። ንስኹም ድማ ናይ ካምፕ ስራሕ ልክዕ ከም ኮንስትራክሽን ስራሕ ምሽ ኣሎ። ኮንስትራክሽን ሲ ሙሉእ መዓልቲ ካብ ደገ ትሰርሕ። ሙሉእ መዓልቲ እንድሕር ኮንካ ኣብ ግዜ ዊንተር ድማ ብጣዕሚ ኣቑራሪ። ሳምታይምስ ሳምታይምስ 40 ይኸይድ ዌዘር፣ ሳምታይምስ 30ን ገለን፣ ሳምታይምስ 20ን ገለን ገለ ኣብኡ እዩ ዝበፅሓሉ ማለት እዩ። ናይ ካምፕ ድማ መብዛሕትኡ ስራሓት ናይ ካምፕ ወይ ድማ ናይ ማይኒንግ ኣብ ደገ እዩ ዝስራሕ። ኣብ ደገ ክሰርሕ ከለካ ድማ ኢማጂን ግበሮ፣ ሰሙን ሙሉእ ብዘይ ዕረፍቲ ወይ ክልተ ሰሙን ሙሉእ ወይ ወርሒ ሙሉእ ብዘይ ዕረፍቲ ኣብ ደገ ክሰርሕ ከለካ ዘለዎ ኢፌክት ድማ ረኣይዎ። ለሲ ኣብ ገዛኻ እንድሕር ኮንካ እኮ ንኣብነት ሰሪሕካ መፂኻ ገዛኻ ኢኻ ትዕርፍ። ኣብኡ ግን ሙሉእ መዓልቲ ምስ በረድ ኢኻ ትውዕል። ሶ ትቆር ብጣዕሚ ቆራሪ ማለት እዩ። ከይድኩም በዚ በዓል ፎርት ማክሚር እንድሕር ከይድኩም ድማ ዝገደደ እዩ ማለት እዩ። ኣብ ቆራሪ እዩ ዝበሃል። ብናተይ ክነግረኩም እንድሕር ኮይነ በዚ ርሕቕ ዝበለ ስለ ዝኾነ ወይዘሩ ብጣዕሚ ይቁር። ናትና ከም ላይክ ናትና ዕድለኛታት ኢና፣ ደሓን እዩ ኣብ ገዛ ትኣቱ ኢኻ። ኣለዉ ገለገለ ሰባት ግን ሙሉእ መዓልቲ 12 ሰዓት ድዮም ወይ ድማ 16 ሰዓት ኣብ ደገ ዝሰርሑ። ትኣቱ ኢኻ፣ እንዳኣተው ገለ እዮም ይዕርፉ እዮም፣ ኣብ ኣለዎም ልዕሊ ዓቐን እንድሕር ኮይኑ እቲ ዌዘር የዕርፉ እዮም። ኣቁራሪ፣ ብጣዕሚ ኣቁራሪ። እቲ ዘለኻዮ ቦታ ምናልባት ደሓን ዝኾነ ከተማ እንድሕር ኮይኑ ወይ ድማ ደሓን ዝኾነ ፕሮቨንስ እንድሕር ኮይኑ ደሓን እዩ ዌዘር ናቱ። ግን ከምዚ በዓል ኣነ ዘለኹ ወይ ድማ በዓል ፎርት ማክሜሪ ገለ ካልእ ድማ ማይኒንግ ኣሎ እንድሕር ኮይኑ ብጣዕሚ እዩ ሓደገኛ። ስለዚ ናትና ድማ ትፈልጡ ኢኹም፣ ህይወትና ድማ ካበይ ንመፅእ በረድ ኢና ንፈልጥ ገለ። ግን ኣይ ኖ ወላ ኣብ ከተማ እንዳሰራሕካ ቁሪ ኣሎ ገለ ኣሎ ገለ ገለ። ናይ ማይኒንግ ፍልይ ዘብሎ ነገር እንድሕር ሃልዩ ኩሉ ነገር ካብ ደገ ኢኻ። ኩሉ ነገር ከምቲ ኣቐዲመ ዝበልኩኹም ድማ ብቸይነት ዝስማዓካ፣ እቲ ቁሪ ተሓዊሱ ገለ፣ እሱ ንባዕሉ ኣለዎ፣ ፀቕጢ ኣለዎ ማለት እዩ። ስለዚ መብዛሕትኡ ሰብ ድማ ናይ ማይኒንግ ስራሕ ኣብ ደገ እዩ ዝሰርሕ፣ ወይ ድራይቭ ይገብር ኣብ ደገ፣ ወይ ስነው ይፀርግ፣ ወይ ድማ ካልእ ስራሕ እዩ ዝሰርሕ። እዚ ኢፌክት ኣለዎ ኣብ ህይወትካ ማለት እዩ። ስለዚ ከምቲ ዝበልኩኹም ኣቐድም ኣቢለ ገደብ ግበረሉ፣ ንክንድዚ ዓመት እዩ ክሰርሕ፣ ድሕሪኡ ክምለስ እየ ገዲፈዮ። ወይ ድማ ኦኬ ከምዚ እንድሕር ኮይኑስ ክፃወሮ ይኽእል እየ። ንኣብነት ኣርጉድ ኣቢለ ክኸይድ እየ፣ ወይ ድማ ከምዚ ከምዚ ክገብር እየ ገለ ኢኻ ትብል። ኣቁራሪ ምዃኑ ወይ ድማ እቲ ናቱ ቁሪ ብጣዕሚ እዩ ብርቱዕ ማለት እዩ። ስለዚ ንስኹም ድማ ነዚ ፈሊጥኩም ክትመፁ ኣለኩም። ተዘይኮይኑ እዚ ንባዕሉ ከቢድ ንዓኹም ማለት እዩ። ሶ እቲ ካልኣይ ነዚ ይመስል ማለት እዩ። ሳልሳይ ክፋሉ ድማ ክንሪኦ ዝሓሰብኩ እንድሕር ሃልዩ በቃ I don't have life። ከመይ በቃ ላይክ ህይወት የብልካን ድብል ዘለኹ ኣብኡ እንታይ ኢለኩም ኣለኹ? 12 ሰዓት ኢኻ ትሰርሕ ወይ ድማ ሞር ዛን እሱ ድማ ዝሰርሑ ሰባት ኣለዉ። ናትና ፅቡቅ ዕድል 10 ሰዓት ኢና ንሰርሕ። ግን ካልእ ህይወት ኣይትርእን ኢኻ። ትድቅስ፣ ትሰርሕ፣ ትድቅስ፣ ትበራበር፣ ናብ ስራሕ ትኸይድ፣ ትመፅእ፣ ትድርር፣ ትበልዕ፣ ተዳዊልካ ምስ ስድራ ዲኻ ገለ ትድቅስ ገለ። በቃ እዚ በቃ ከምዚ ሮቴት እዩ ማለት እዩ። ንክንደይ መዓልቲ እዩ እዚ? ዕድለኛ እንድሕር ኮንካ ሰሙን ወይ ክልተ ሰሙን፣ ሰለስተ ሰሙን፣ ዝኸፍአ ድማ ወርሒ ማለት እዩ። ልዕሊኡ ኣይትሰርሕን ኢኻ። ወርሒ ሙሉእ ግን ከምዚ ክትከውን ከለኻ ኢማጂን ግበሮ፣ ለሴ ንኣብነት 5 ዓመት፣ 6 ዓመት ኣለዎ ድኾነ ኢምፓክት የምፃልካ ኣብ ህይወትካ። በቃ ህይወት ድበሃል የብልካን፣ ህይወት ኣይትፅበን ኢኻ ማለት እዩ ኣብኡ ከይድካ። ሳምታይምስ ሰባት እንታይ ይብልዎ? ኦኬ ገንዘቡ ቤላ ናይ ካምፕ። ካልእ ነገሩ ድማ ትራንስፖርት የብልካ፣ ገለ የብልካ፣ ካብ ስራሕኻ ናብ መደቀሲ ኢኻ። ድሕሪኡ ኩሉ ምግብናኻ ገለ ኣብኡ እዩ። ሶ ቤላ እምበር ገለ ድብል ሰብ ኣሎ። ኦኬ ግን እቲ ኣብ ከተማ ትሰርሖ ዘለኻ ንኣብነት ወላ ምስኡ ኣይወዳደር እቲ ገንዘቡ፣ ግን መፂኻ ኣብዚ ኣትሊስት ደቂ ገዛኻ እንድሕር ሃልዮምኻ ትረኽቦም ኢኻ ንዕኦም። ስጋብ ትድቅስ ምስኦም ተዕልል ኢኻ ወይ ወፂኻ ሻሂ ቡና ትብል ኢኻ ድሕሪ ስራሕኻ። ድሕሪኡ ድማ ኦቨርታይም ስራሕ ገለ ዘለዎ ሰብ እኮ ኢትስ ኦኬ፣ ግን ደሓን እቲ ኦቨርታይም ዘይብሉ ስራሕ ማለት ወላ ኦቨርታይም እንተሃለወካ እኮ ኣብዚ ፅቡቅ እንታይ እዩ እቲ ፅቡቅ ጎኑ? ኣትሊስት ገዛኻ መፂኻ ዓሪፍካ ኢኻ ናብ ስራሕ ትኸይድ። ኣትሊስት ሰባት ረኪብካ ተዕልል ኢኻ ገለ ትስሕቅ ኢኻ። ኣብኡ ሰሓቕ ኣይፍለጥ ገለ በቃ ኣብ ስራሕኻ ምሳኻ ዘለዉ መሳርሕትኻ እቶም ናትካ ቲምሜት ተፃወትቲ ኮይኖም ወይ ከዓ ኢንጆይ ዝገብርዎ እንድሕር ኮይኖም ምሳኻ ኮይኖም ኢትስ ኦኬ። ንኩሉ ሰብ ድማ ከምኡ የብሉን። ገለገለ ሰብ ኣለዉ በቃ ተነፋፊሕካ ትውዕል፣ ከይሰሓቅካ ትውዕል፣ ወላ እንዳደለኻ ምስ መን ኢኻ ትስሓቅ? በይንኻ ኣይትስሓቅን እዩ። እቲ ናይ ከተማ ኣብልፅ ዘብሎ ነገር እንድሕር ሃልዩ ኣብ ከተማ ተሕልፎ ገለ ሳምታይምስ ላይፍ ገለ ነገራት ምስ ሰባት ዝራኸበካ እሱ ንባዕሉ ፍሽኽ የብለካ እዩ። ናይ በረኻ ላይፍ ድማ እቲ ምስ ናይ ከተማ ደየወዳድሮ ነገር እንድሕር ሃልዩ ብምንም ተኣምር መሳርሕትኻ ተዘይኮይኑስ ካልእ ሰብ ኣይትርእን ኢኻ። መሳርሕትኻ ድማ ኩሎም ሕጉሳት ኮይኖም ኣይኮኑን ምሳኻ ዝሰርሑ። ኣብኡ ኢኻ ትራኸብ ዘለኻ። እተን ትሰርሐን ሰዓት ኣላ ምስአን ትራኸብ፣ ድሕሪኡ ኣይትራኸብን ኢኻ ምስኦም። 24 ሰዓት ኣለና፣ 12 ሰዓት ኢኻ ምስኦም ትራኸብ፣ ድሕሪኡ ኣብ ናይ ድራር ሰዓት ትራኸብ፣ ድሕሪኡ ኣይትራኸብን ኢኻ። መደቀሲ ኢኻ ትኣቱ። ኣበይ ኢኻ ትራኸብ? እሶም ከዕርፉ ደልዩ፣ ንስኻ ድማ ከተዕርፍ ትደሊ። ሶ ላይፍ ዝበሃል የብሉን። ገንዘብ እንድሕር ኢልኩም ከም ዝበልኩም ነጊረኩም እየ። ሶ ስለዚ ገንዘብ ጥራሕ እዩ ዘለዎ እምበር ካልእ የብሉን ማለት እዩ። ሶ ዶንት ኤክስፔክት ኣብኡስ ከምዚ ከምዚ ኣሎ፣ ከምዚ ከምዚ ኣሎ፣ ከምዚ ከምዚ ኣሎ ገለ። ኢትስ ናቲንግ። መግቢ ጥራይ ኣሎ። መግቢ ድማ ኣብ ገዛኻ ትበልዕ ኢኻ ገለ። ትራንስፖርት። ሶ መኪና ተለያትካ ኣብ ከተማ ትራንስፖርት ጌርካ ትጥቀም ትኽእል ኢኻ። ስለዚ እቲ ኖርማል ላይፍ ሪኢኹም ጥራይ ላይፍ ከም ዘለዎ ጌርኩም ከይትወስዱ ናይ ማይኒንግ ስራሕ። ስለዚ there is no life። ላይፍ ኣሎ ከይትብሉ ኦፕሽናል ግን ክትጥቀመሉ ትኽእል ኢኻ ደኣ እምበር ከምዚ ከም ቀዋሚ ላይፍካ ቀይረካ ገለ እንድብል በቃ ብሓፂር ክኾን ኣለዎ። በቃ ሊሚት ዘለዎ ክኾን ኣለዎ። ኣለዉ ብዙሓት ሰባት ናይ ማይኒንግ ዝሰርሑ 30 40 ዓመት ዝገበሩ ሰባት ኣለዉ። ኢቨን ሳምታይምስ ምስኦም ክዕልል ከለኹ ይዕልሉኒ እዮም። መዓስ ጀሚርካ ገለ ይብሉ እሞ ኣለዉ ዝዓዱ ማለት እዩ። ቅድሚ ኣቦ ሓጎይ ኣብ ማይኒንግ ይሰርሕ ነይሩ። ኣቦ ሓጎይ ኣብ ማይኒንግ እንዳሰርሐ ወዲኡ፣ ድሕሪኡ ድማ ኣቦይ ኣነ ድማ ማለት እዩ። እሱ ወዲ 50 ገለ ኮይኑ። ስለዚ ትግረም ኢኻ፣ ኣንታ እንታይ ማለት እዩ ገለ ትብል ኢኻ ማለት እዩ። ግን ጥዑያት ድዮም ተይልኩም፣ ኣይ ዶንት ኖው፣ በቃ ዝፈልጦ ነገር የብለይ። ክዕልሉ ከለዉ ትሪኦም ጥዑያት መስሉ፣ ግን ምስ ፋሚሊ እንታይ ኣለዎም፣ ገለ እንታይ ኣለዎም ትፈልጦ ነገር የብልኩም። ከም ናተይ ክሪኦ ከለኹ በቃ there is no life። ሶ ላይፍ ኣለዎ ከይትብሉ እቲ ኖርማል ጎኒ ርኢኹም። ስለዚ ከም ዝበልኩኹም ከድልየኩም እዩ ምፅዋር ማለት እዩ። ስለዚ ሳልሳይ ነዚ ይመስል ማለት እዩ። እቲ ራብዓይ ድማ ኣብ ካምፕ ኣብ ማይኒንግ ክሰርሕ ከለኻ ሓንቲ ትገብራ ጌጋ ንኹልኻ እያ ትልክመካ። ነዚ ተረዲኦም ድማ ወላ ሓንቲ ሚስቴክ እዮም ዘይፅበዩ ካባኻ። ምክንያቱ ኩሉ እዮም ዘርእዩኻ። መጀመርያ ካብ ክትቁፀር ጀሚርካ ጀሚሮም ኦሪየንቴሽን ይገብሩልካ። ኩሉ ግዜ ድማ ቅድሚ ስራሕካ ምጅማርካ ኣሎ ቱልቦክስ ዝበሃል ኣሎ። ቱልቦክስ ማለት ሲ ቅድሚ ናብ ስራሕ ምእታውካ ከመይ ኣለኻ፣ ጥዕናኻ ደሓን ኢኻ፣ ድልው ዲኻ ናብ ስራሕ፣ ገለ ኢኻ ትበሃል። ኢቭን ኣሎ FLHA ዝበሃል ኣሎ፣ ትመልኦ ፎርም ኣሎ ማለት እዩ። ኩሉ ኣብኡ ኣሎ ማለት እዩ። ኦኬ፣ እቲ ኣብኡ ድምላእ ሲ ንዓኻ ድምልከት እዩ ማለት እዩ። ፅቡቕ እንተዘይሃሊኻ ፅቡቕ የለኹን ገለ ድማ ትብሎ ማለት እዩ። ፅቡቕ እንተሊኻ ድማ ኩሉ ፅቡቕ ቲክ ቲክ ትገብር ማለት እዩ። ተዘይሃሊኻ ድማ ኤክስ እናገበርካ ኣሊኻ ትኣቱ ትዳለወሉ ማለት እዩ። ስለዚ ኣብ ካምፕ ክሰርሕ ከለኻ ንእሽተይ ትገብራ ጌጋ፣ ንምንታይ ናይ 20 ዓመት 30 ዓመት ደይተገልግል ኣብቲ ካምፕ ኣይቅበልዋን እዮም። ቅብል ዝበሃል የብላ። ካብ ፖዚሽን ናብ ፖዚሽን ይፈላለ ይኸውን እዩ። ንኣብነት ብዙሕ ዓይነት ፖዚሽናት ስለ ዘሎ እቲ ስኻ ደለኻሉ ንኣብነት ምስ ማሽናት ወይ ድማ ምስ ዓበይቲ ነገራት እንድሕር ዘለዉ፣ ምስ ዓበይቲ ነገራት እንድሕር ኮይኑ ግን እቲ ናቱ ኢፌክት ንብዙሓት ሰባት ዘለክም ማለት እዩ። ስለዚ ሪስክ ኣለዎ እቲ ስራሕ። ናትካ ሚስቴክ ንሙሉእ ኢንቫይሮንመንት ኣብ ከባቢኻ ደሎ ዝልክም፣ ድሕሪኡ ብሓንሳብ እዮም ራይት ኣወይ እዮም ፋየር ዝብሉኻ ማለት እዩ። ስለዚ ንስኹም ድማ ኩሉ ግዜ ክትፈልጦ ዘለኩም ናይ ማይኒንግ ስራሕ ክትኣትዉ ከለኹም ሳምታይምስ ኣብ ናትና ሕብረተሰብ ኩሉ ሰብ ድኣምነሉ እንድሕር ሃልዩ ካባይ ጀሚርካ ኬርለሳት ኢና። ንነገራት ሲሪየስ ኣይኮናን ንወስዶም። ኣይ ዶንት ኖው ዋት ዓብያና ድዩ ገለ ድፈልጦ የብለይን፣ ግን በቃ ብጣዕሚ ኢና። ኢቭን ንባዕሉ ሳምታይምስ ዘሸግረኒ ዝነበረ ነገር እንድሕር ሃልዩ እሶም ድብሉ እንደለዉ በቃ ከምዚ ግበር ከምዚ ግበር ኢትስ ኦኬ ገለ ድብለሉ ሰዓት ነይሩ። ስለዚ ኣባና ጥራይ ኣይኮነን፣ ጀነራሊ ብኣፍሪቃውያን ኩላና ማለት እዩ፣ ኣፍሪቃውያን ዳርጋ ከምኡ ኢና፣ ኬርለስ ኢና። ከም ንስራሕ ሲሪየስ ኣይኮናን ንወስዶ። ምናልባት ምስ ግዜ ካብ ግዜ ናብ ግዜ እንዳዕበናዮ ንኸይድ ኣለና። ኣብ ሰዓት እዚ ምስኦም ኬንካ ምስ ዓዲ ገለ ሲሪየስ እንዳኾንካ ኢኻ ትመጽእ። ካብ መጀመርያ ክጅምር ከለኹ ግን ኣነ ሲሪየስ ኣይነበርኩን፣ ኬርለስ ነይረ ቱ ቢ ኦነስት። ምኽንያቱ ነገራት ኣቕልል ኣቢለ እየ ዝሪኦም ነይረ። ግን ኣነ ዝገበርክዎ ጌጋ ንኹሉ ክልክሞ ይኽእል፣ ኢቭን ነቲ ካምፓኒ ማለት እዩ። ሳምታይምስ ብዕላል ክትዕልል ከለኻ ምስኦም ገለ ካልእ ማይኒንግ ብመኪና፣ ካብ መኪና ትጥቀም ኢኻ ካብ ኤርፖርት ናብቲ ማይኒንግ ድወስደካ ማለት እዩ። ከምዚ ኢልና ብመኪና እንዳኸድና ከለና ተገምጢልና ገለ ይብሉ እዮም። ሳምታይምስ ከምዚ እንዳገበረ ከሎ ከም ዝተተኪሱ ገለ መለ ገለ። ሕጂ ኣብቲ ናትና ንኣብነት ኣብ ናይ ወርቂ እዩ እቲ ናትና ንሰርሓሉ። ስለዚ ኣብኡ ትገብሮ ጌጋ ዋላ ሓንቲ ደይምሕረካ ማለት እዩ። 6 ዓመት ዝሰርሕ ነይረ ተባሪረ ድብለካ ሰብ ኢኻ ትሰምዕ። ብኸመይ ተልካ ፍሉጥ እዩ ማለት እዩ። እሶም ደይቅብልዎ ጌጋ ገይርሉ። ለሲ ሞባይል ኣይፍቀድኒ ኣብ ስራሕ እንተኢሎምኻ ኣይፍቀድኒ። ተሓቢእኻ ገለ። ኦኬ ተሓባእ፣ ካሜራ ኣሎ፣ ገለ ኣሎ፣ ገለ። ገለ ገለ መብዛሕትኡ ሰብ ኣብ ካምፕ ድሰርሕ፣ ኣብ ማይኒንግ ድሰርሕ፣ ነቲ ስራሕ ሲሪየስ እዩ ድወስዶ። ዓርኪ ኹን፣ መዋዕልቲ ኹን፣ መማስሕቲ ኹን፣ እስኻ ኬርለስ እንድሕር ኬንካ ወይ እስኻ ኣይትግበሮ ዝተባሃልካ እንድሕር ትገብር ሃሊኻ፣ የሕሊፉ ጥራሕ እዩ ድህበካ። ንዕኡ ጥራይ ድይኮነ፣ ኢቭን ነቲ ድሰርሓሉ ደሎ፣ ደገልግሎ ደሎ ማይኒንግ ካምፕ እስኻ ሓደገኛ ሰብ ስለ ዝኾንካ ማለት እዩ። ስለዚ እንታይ ይብለኒ ገለ ምባል ክትብሉ የብልኩም። ስለዚ ናይ ማይኒንግ ስራሕ ረኺብኩም ስራሕ እንድሕር ተቆፂርኩም፣ ኣትሊስት ስጋብ ወዲእኹም ናይ ማይኒንግ ስራሕ ስጋብ ገዛኹም ትምለሱ ነቲ ዘለኹሞ ነገር ሲሪየስ ኮይንኩም ውሰድዎ። ኣዘርዋይስ እቲ ትገብርዎ ዘለኹም ኬርለስነት እንድሕር ወላ ኣብኡ ትጥቀምሉ እንድሕር ኮይንኩም፣ ወላ ቅድሚ ሕጂ ዝነበረኩም ኬርለሳት እንድሕር ኮይንኩም ገለ ኣብኡ ወላ ከይተረፈ እንድሕር ትገብርዎ ሃሊኹም ኣየጽንሓኩም፣ ራይት ኣወይ ፋየር ደብለኩም። ስለዚ ናይ ማይኒንግ ስራሕ ጸወታ ድበሃል የለን። ኣብ ተመደብካሉ ማለት ሳምታይምስ ኣለዉ ናይ ሃውስኪፒንግ፣ ናይ ጃኒተር፣ ናይ ኪችን ስራሕ፣ ኪችን ሄልፐር ገለ ኣለዉ ትምደብ ኢኻ ገለ። ግን ኣብዚ እንዳሰራሕኻ ንባዕሉ ኖርማሊ ስራሕ ገለ ኢኻ ትብል። ግን ወላ ኣብኡ ሲሪየስ እዩ ማለት እዩ። ሃውስኪፒንግ እንዳሰራሕኻ ከለኻ ሞባይል ምዕላል ኣይፍቀድን ተባሂልካ ወይ ሄድፎን ምግባር ኣይፍቀድን ተባሂልካ ኣይፍቀድን እዩ። ተሓቢእኻ ገለ ድበሃል የለን። ኦኬ ግበሮ፣ ጸገም ድበሃል የብሉን። እንተ ተረኺብካ ግን በቃ ስራሕኻ እዩ ደስእነካ። እሞ እንዳዘወርካ ከለኻ ሞባይል ምዕላል ኣይፍቀድን እዩ። ጀስት ሬድዮ ጥራሕ ኢኻ ድፍቀደካ እንተተባሂልካ ኣይፍቀደካን እዩ። ነገራት ሲሪየስ ምውሳድ ኣገዳሲ እዩ። ከምቲ ኣብ ከተማ እንዳሰራሕኻ፣ ኣነ እንዳ ስጋ ሰራሕ ነይረ ብዛ ዓዲ፣ ግን ሲሪየስ ኣይትኸውን ኢኻ፣ ኬርለስ ኢኻ ትኸውን፣ ገለ ብዙሕ ኣይትግደስን ኢኻ፣ ገለ ነገራት ሲሪየስ ኣይትወስዶምን ኢኻ፣ ገለ ግን ኣብኡ ከምኡ ድበሃል የለን ኣብ ካምፕ። ኣብ ማይኒንግ ክሰርሕ ከለኻ ንኹሉ ነገር ሲሪየስ ክትወስዶ ኣለካ ማለት እዩ። ስጋብ 10 ሰዓት ዲኻ ወይ ድማ 12 ሰዓት ሰሪሕኻ ስጋብ ትውድእ ነገራት ሲሪየስ ወሲድካ ክትውድኦም ኣለካ። ኣዘርዋይስ ስራሕኻ ከስእነካ ይኽእል እዩ፣ ዝነበረካ ጽፍሒ ከስእነካ ይኽእል እዩ። ስለዚ ኣብ ዝሃለኹም ሃሊኹም ብዛ ኣፕላይ ትገብሩ ዘለኹም ኣፕላይ ጌርኩም ወይ ሕጂ ዲኹም ጀሚርኩም ወይ ድማ ብሕጂ ክትጅምሩ ድለዩ ዘለኩም ሰባት ናይ ማይኒንግ ስራሕ ኖርማል ስራሕ ኣይኮነን። ቀሊል ኣሎ፣ ገለ ክፋሉ ቀሊል እዩ፣ ገለ ክፋሉ ክብድ በለ እዩ። ግን ሲሪየስ ክትኮኑ ኣለኩም ኣብቲ ስራሕ ማለት እዩ። ኣብቲ ተመዲብኩሞ ዘለኹም ስራሕ ጀሚርኩም ስጋብ ትፈልጥዎ ማለት እዩ። ክትጅምሩ ከለኹም ድማ ኣነ ይፈልጦ እየ ገለ ኢልኩም ድማ ከም ትፈልጥዎ ኣክት ኣይትግበሩ ማለት እዩ። ኣብ ኢንተርቪው ክትቀርቡ ከለኹም ኣክት ኣይትግበሩ ማለት እዩ። ሃዛርድ ድበሃል፣ ሴፍቲ ድበሃል፣ እዚ ኩሉ ኣገዳሲ እዩ ማለት እዩ። ጫማኻ ሴፍቲ ሒዝካ ምጻእ እንተተባሂልካ፣ ናብ ማይኒንግ ሃየር ተተባሂልካ፣ ሴፍቲ ማለት በቃ ሴፍቲ ጫማ ተባሂልካ ሴፍቲ ማለት እዩ። ሴፍቲ ድመስል ኢልካ ሴፍቲ ደይኮነ ሒዝካ እንድሕር ከይድካ ኣብ ቅድሚት ሓፂን ኣለዎ ድዩ ሓፂን የብሉን እንተተባሂልካ፣ ተዘይሃልዎ የብሉን ክትምለስ ኢኻ። መን ይኽበካ ጫማ? ደይፈልጠካ ሰብ ማለት እዩ። ስለዚ ከም ዝበልኩም ኣነ ንባዕሉ ሲሪየስ ኣይነበርኩም፣ ድሓር ምስ ግዜ ሲሪየስ ኮይነ። እስኹም ድማ ሲሪየስ ኩኑ። ድሕሪኡ ናይ ካምፕ ስራሕ ድማ እንድሕር ረኺብኩሞ ንነዊሕ ግዜ ከጽንሓኩም ይኽእል እዩ። ሶ ቀስ ብቀስ ገንዘብ ሒዝኩም ድማ ናትኩም ላይፍ ሴት ኣፕ ጌርኩም ገለ ክትምለሱ ኢኹም ማለት እዩ። ስለዚ ናትኩም ጌጋ ንኹሉ ሰብ እያ ክትልክም፣ ናትኩም ጌጋ ህይወትኩም ክትልክመኩም እያ። ክሰርሑ ኢሎም ከይዶም ኣብኡ ዝተረፉ ሰባት ይፈልጥ እየ፣ ክሰርሑ ኢሎም ከይዶም ብሕማም ምኽንያት ኣብኡ ዝተረፉ ይፈልጥ እየ ማለት እዩ። ስለዚ እቲ ራብዓይ ናይ ማይኒንግ ስራሕ ብጣዕሚ ሪስክ ስለ ዘለዎ፣ ብጣዕሚ ሓደገኛ ስለ ዝኾነ፣ ናትካ ጌጋ ንብዙሕ ሰብ ስለ ዝልክም፣ ስለዚ ተጠንቀቑ፣ ብጣዕሚ ሲሪየስ ኩኑ ማለት እዩ። እቲ ራብዓይ ነዚ ይመስል። እቲ ሓምሻይ ድማ ብጣዕሚ ኢኻ ሚስ ትገብሮ እቲ ትኽክለኛ ህይወት። ለሰይ ንኣብነት ምስ ናይ ኣብ ቀዳማይ ድዩ ካልኣይ ዝበልኩዎ ከይዋጃበረኩም ከመይ ማለት እዩ። ኣብኡ እንድሕር ሃሊኻ እንዳሰራሕኻ ከለኻ ለሰይ ኪድ ኣብ ዝበልካሉ ሰዓት ክልተ መዓልቲ ገለ ምስ ሰራሕኻ በዚ ሓዘን ኣጋጥመካ ኣይምልከተካን እዩ ንዓኻ። ኣብኡ ኬድካ ኣብ ግዜ ዕረፍትኻ ወይ ኣብኡ እንዳሰራሕኻ ከለኻ ዝኾነ ዓርክኻ ከይነገረካ ጸኒሑ ናብ ዕረፍቲ ምስ መጻኻ እንድሕር ከምዚ ኢለኩም መርዓ ኣዳልየ እንድሕር ኢልካ ኣይተርክበሉን ኢኻ። ብኸመይ ከምኡ ኢለኩም ኣለኹ? ምኽንያቱ ኣየር ትኬት ቆሪጽካ ኢኻ ትኸይድ ወይ ኣየር ትኬት እዩ ዝቁረጸልካ፣ ብኣየር ኢኻ ትኸይድ ወይ ብፕሌን ኢኻ ትኸይድ ኩሉ ግዜ። ስለዚ እቲ መደብ እንድሕር ኣቐዲሙ ነጊርካ ተዘይጸኒሑ፣ እስኻ ድማ ዕረፍቲ ወሲድካ ተዘይጸኒሕካ፣ እንዳሰራሕኻ ከለኻ እንድሕር ዝኾነ ኣጋጢሙ ኣይትረክብን ኢኻ። መርዓ ይኹን ሓዘን ይኹን ኢመርጀንሲ ነገራት ይኹን ኣይትረክብን ኢኻ፣ ኣይምልከተካን። ሓውኻ ወይ ሓፍትኻ ሓሚማ ደቂሳ ኢሎምኻ፣ በቃ ዝኸሰርካ ከሲርካ ዋጋ ከፊልካ ኢኻ ትመጽእ ማለት እዩ። እዚ መርዓ ዶ ገለ ገለ you gonna skip፣ በቃ ትሕልፎ ኢኻ ማለት እዩ። ኣይምልከተካን ንዓኻ። ለሲ ጸዓዱ ኩሉ ግዜ እቲ ሪል ላይፍ ኣይፈልጦን እዩ። ጀስት ኤንጆይ ላይፍ፣ ላይክ ቀዳመ ሰንበት ክኸውን ከሎ ወይ ዊኬንድ ገለ ክኸውን ከሎ ጀስት በቃ ምዝንጋዕ ገለ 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 እዮም ዝፈልጡ። ንሕና ግን ናትና ላይፍ እንድሕር ሃልዩ፣ መብዛሕትኡ ናይ ኤርትራ እንድሕር ሃልዩ በቃ ምትእኽኻብ ገለ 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 ኣሎ። እሱ ወላ ኣይጠፈን ስጋብ ሕጂ። መርዓ ክኸውን ከሎ ትተዓዳደም ኢኻ፣ ሓዘን ክኸውን ከሎ ኣሎ ትባጻጻሕ ኢኻ። ካልእ ኢመርጀንሲ ነገራት ሕማም ድዩ ገለ ከጋጥም ከሎ ትካየድ ኢኻ። ናይ ማይኒንግ ስራሕ እንድሕር ኮይኑ ስራሕኻ ግን ዳርጋ ኣይትፈልጦን ኢኻ ተበልናዮ ምግናን ኣይኮነን፣ ኣይምልከተካን እዩ። ከም ዕድል ኮንካ ኣብዚ ምስ መጻኻ ዝኾነ ተጋጢሙ ትኸይድ ኢኻ። ኣብኡ ከለኻ ግን እስ ከቢድ እዩ ክትመጽእ ማለት እዩ። ለሰይ ንኣብነት ዋን ፔይቸክ ኢኻ ክትከስር ማለት እዩ። ኢመርጀንሲ ምጻእ ተባሂልካስ ክንደይ ኢኻ ትከፍል ኣየር ትኬት? ለሰይ 500፣ 600፣ 1000 ቅርሺ ኢኻ ትኸፍል። ምኽንያቱ ኢመርጀንሲ ስለዝኾነ ማለት እዩ። ጽባሕ ክትከይድ እንድሕር ኮንካ፣ ኢቭን ሰሙን ድሕሪ ሰሙን ገለ እንድሕር ክትቆርጽ ኮንካ ንባዕሉ ኣሎ ሃይ ክኸውን እዩ። ኣትሊስት ወርሒ ድዩ ገለ ክኸውን ኣለዎ ትቆርጽ ማለት እዩ። ስለዚ እቲ ሪል ላይፍ ዝበሃል ኣይምልከተካን ንዓኻ። ስለዚ ነዚ ድማ ተዳለውሉ። ህይወት ኣብኡ ኮንካ ከምዚ ምስ ሰባት ኣለኒ ወይ ሰበይተይ ዶ ደቀይ ዶ ገለ ዝበሃል ከቢድ እዩ። ወድኻ ሓሚሙ ኢሎምኻ ኣብኡ ከለኻ ከቢድ ንኸተርክበሉ ማለት እዩ። ወይ ሓንቲ ዋን ፔይቸክ ንዕኡ ከፊልካ ኢኻ ክትመጽእ ማለት እዩ። ስለዚ ናይ ካምፕ ላይፍ ደጽላእካ ነገር እንድሕር ሃልዩ እቲ ዘ ወርስት ፓርት ከምዝን ወዲ ከምዝን እዩ ማለት እዩ። ኣይምልከተካን እዩ እቲ ሓቀኛ ህይወት። ግን ከም ዝበልኩኹም ዘይከውን ኮይንካ ወይ ንደቅኻ ንስድራኻ ክትብል ወይ ደይከኣል ኮይኑ ናይ ኣብ ከተማ እንዳሰራሕኻ ትሰርሖ ዘለኻ እኹል ተዘይኮይኑ ገለ ንዑ ያ ክሕግዘካ ይኽእል እዩ፣ ደሓን ስለ ዝኾነ እቲ ናቱ ደሞዝ ሳላሪ ማለት እዩ። ኣዘርዋይስ እቲ ካልእ ነገር ግን ከም ዝበልኩኹም ማለት እዩ፣ ኣይምልከተካን እቲ ሪል ላይፍ። ንስኻ በቃ ሕውስ ነይርካ ገለ ነይርካ ገለ ናይ ማይኒንግ ስራሕ እንድሕር ጀሚርካ በቃ ኣይትዝክሮን ኢኻ ማለት። ስለዚ ኣይምልከተካን እቲ ሪል ላይፍ። ስለዚ ነዚ ድማ ፍለጥዎ ማለት እዩ ቅድሚ ናብ ካምፕ ምጅማርኩም ማለት እዩ። ሶ ምኽንያቱ ንምንታይ ኢኹም ድብለኩም ዘለኹ፣ ንፍትኖ ደሓን ገለ እንድሕር ኢልኩም ኣብዚ ከተማ ዝሰርሖ ነበርኩም ዝሓሸ ስራሕ ክኸውን ይኽእል እዩ፣ ወይ ደሓን ድኾነ ምሳኹም ድኸይድ፣ ምስ ናትኩም ህይወት ድኸይድ፣ ላይፍ ስታይል ድኸይድ ነይርኩም ክኸውን ይኽእል እዩ። ንዑ ዋጋ ከፊልኩም ኢኹም ድማ ንማይኒንግ ትጅምሩ ዘለኹም ናይ ማይኒንግ ስራሕ። ስለዚ ንዑ ዋጋ ከፊልኩምሉ ኣብቲ ምስ ከድኩም ድማ እንድሕር ኣሰልቺኩም ድዩ ገለ ክኸብደኩም ይኽእል እዩ፣ ናብኡ ተመሊስኩም ክትረኽቡ ወይ ድማ ብሓድሽ ኢኹም ስራሕ ክትደልዩ። ስለዚ ዛትስ ዋይ ድማ ኣነ ዝነግረኩም ዘለኹ ናይ ማይኒንግ ስራሕ ማለት እዩ። ሶ ከም ዝበልኩኹም ግበሩ። እቲ ሓሙሻይ ነዚ ይመስል ማለት እዩ። ብጣዕሚ ኢኻ ሳፈር ትገብር ማለት እዩ። ብኸመይ ኢኹም ድብለኩም ዘለኹ፣ ከም ዝበልኩኹም እንዳነውሖ ክኸይድ ከሎ እቲ ግዜ ናይ ዲፕሬሽን፣ ስትረስ፣ እዚ ኩሉ ድብለኩም ዘሎ ኣሎ ማለት እዩ። ምኽንያቱ ብዙሕ ነገራት ኢኻ ሚስ ትገብር፣ ከም ዝበልኩኹም ብዙሕ ነገራት ኢኻ፣ እቲ ሪል ላይፍ የለን፣ እቲ ነገራት ብጣዕሚ ኢኻ ሲሪየስ ትኸውን ኣብኡ ገለ። ሶ ፍሪደም ድበሃል የብልካ፣ ናጽነት ድበሃል የብልካ። ጀስት ከም ተኣሲርካ ትሰርሕ ዘለኻ፣ ኣብ ውትድርና ዘለኻ ከምኡ ፍሪደም ደይብልካ ማለት እዩ። በቃ ግበር ኣይትግበር ከምዚ እዩ ስራሕ ማለት እዩ። ስለዚ ጌጋ ከይትገብር ክትጥንቀቕ ኢኻ። ምስ ሰባት ተራኺብካ ድማ ዘለካ ጸቕጢ ገለ ከይተራግፍ ድማ ምስ መን ኢኻ ከተራግፍ? ተራግፎ ነገር የብልካን። በቃ ከምዚ ኣብ ሰንከልከል ዓይነት ህይወት ናይ ማይኒንግ ስራሕ ማለት እዩ። ስለዚ ንስኹም ድማ ነዚ ከይተረፈ ክትዳለውሉ ኣለኩም። እዚ ስትረስ፣ እዚ ዲፕሬሽን ገለ እዚ በቃ ኤንግዛይቲ ገለ ዝበሃል ነዚ ፈሊጥኩም ተዳለውሉ። ኣዘርዋይዝ እዘን ድበልኩኹም ማለት እዩ። ግዜ እንዳነውሖ ክኸይድ ከሎ በቃ ትትንከፍ ኢኻ ማለት እዩ። ምኽንያቱ ብዙሕ ነገራት ኢኻ ሚስ ትገብር ዘለኻ። ከም ዝበልኩኹም ናይ ከተማ ነገራት መደባት ገለ ኣይምልከተካን እዩ። ናይ ፋሚሊ ነገራት ኣይምልከተካን እዩ። ኢቭን ኣብኡ ሰሪሕኻ ምስ መጻኻ ናብ ዕረፍትኻ ንባዕሉ ስራሕ ኣይረኣየካን እዩ። ጀስት እንታይ ትድቅስ በቃ ዕረፍቲ ጥራሕ እዩ ዝረኣየካ። ምኽንያቱ ኣብዚ ሰሪሕኻ እንድሕር ኣብኡ ከይድካ ኣብኡ ክሰርሕ ኣይትኽእልን ኢኻ። ካበይ ከተምጽኦ ዓቕሚ? ስለዚ እተን ኣብኡ ሰሪሕኻየን ዝመጻኻ ናብዚ እንታይ ኢኻ ክትገብረን ዘለካ? ኣትሊስት ብኦንላይን ዲኻ ትሰርሕ ወይ ድማ ክተዕርፍ ተዘይኪኑ ካልእ ወላ ሓንቲ ስራሕ ኣይረኣየካን። ከምዚ ክብለኩም ከለኹ እቲ ናተይ ዝቐለለ ፓርቲ ስለ ዝኾነ እቲ ናተይ ዘለኹዎ ፖዚሽን፣ ካብቲ ናተይ ሃይ ዝኾነ ፖዚሽን ዝሰርሑ ሰባት ድማ ይገርመኒ ሳምታይምስ ላይፍ ኣለዎም ድዩ የብሎምን እየ ድብል ማለት እዩ። ምኽንያቱ ኣብኡ ዝሰርሕዎ ስራሕ ብጣዕሚ ይኸቢድ። ምኽንያቱ እቲ ናቶም ምስ ሪስክ ዘለዎ ስራሕ ስለ ዝኾነ ንኹሉ ነገራት ሲሪየስ እዮም ዝወስድዎ፣ ንኹሉ ማለት እዩ። ኢቭን ሳምታይምስ ኣነ ደስተውዕለሎም ነገራት ኣለውስ ኣንታ ኣብ ዘለዎ ፖዚሽንስ እምበር ዶ ከይስሕቁ እዮም ድብለሉ ሰዓት ኣሎ። ምኽንያቱ ብጣዕሚ ሲሪየስ ስለ ዝኾነ ማለት እዩ። ኩሉ ሰብ ሲሪየስ ኮይኑ እንድሕር ዝሰርሕ ሃልዩስ ምስ መን ኢኻ ደኣ እሞ ክትዕልል ወይ ምስ መን ኢኻ ክትስሕቅ ደኣ እሞኒ? ወላ ምስቲ ምሳኻ ኮፍ ኢሉ ዘሎ ክትስሕቅ ኣይትኽእልን ኢኻ። ጀስት ብዛዕባ ስራሕ ጥራሕ ኢኻ ሲሪየስ ኮይንካ ክትሰርሕ። ስለዚ ወላ ኣብ ከተማ መጺኻ ማዕረ ክንዲ ኢንጆይ ኣይትገብሮን ኢኻ እቲ ላይፍ ማለት እዩ። ንስኹም ድማ ከይድኩም ክትሰርሑ ከለኹም ናይ ካምፕ ስራሕ እዚ ኩሉ ዘሎ ሳፈሪንግ ኣሚንኩምሉ ክትከዱ ኣለኩም። ኣዘርዋይስ ብጣዕሚ ዋጋ ከኽፍለኩም እዩ ማለት እዩ። ዋጋ ከኽፍለኩም እዩ ክብለኩም ከለኹ፣ ኦኬ ናሆም ዋጋ ከኽፍለኩም ትብል ኣለኻ ሲ እምበሺ ዶ ተረኺቡ ክትብል ትኽእሉ ኢኹም። ወይ ኣበይ እሞ ረኺብናዮ ተዝንረኽቦ ደኣ ደሓን መራእራእካ ትብሉ ሰባት ድማ ክትህሉ ኢኹም። ኣብ ዘይ እንዶ ዘደይ እኮ ምርካብኩም ኣይተርፍን እዩ እኮ። ብኸመይ ይብለኩም ኣለኹ መሲልካ? ኣነ ዘሕለፍኩ ናይ ማይኒንግ ስራሕ ክረክብ ከምኡ እንድሕር ጌርኩም ዘይትረኽብሉ መንገዲ ኣይክህሉን እዩ። ጀስት ምሕታት ጥራይ ኣይኮነን፣ ፋይት ምግባር እዩ ማለት እዩ። ከምኡ ምስ ኣብኡ ዝሰርሕ ዘሎ ሰብ ረኺብካ ካብኡ ኢንፎርሜሽን ወሲድካ ምሕባር ገለ ማለት እዩ። ኣይግደሰልካን እዩ ሰብ፣ ኣይምለሰልካን እዩ። I know፣ ኣነ ነይረ እየ ብኸምኡ ስለ ዝሓለፍኩ ማለት እዩ። So ናይ ማይኒንግ ስራሕ እንድሕር ደሊኹሞ ፋይናል ዘይትረኽብሉ መንገዲ ኣይክህሉን እዩ። ዓመት 2 ዓመት ኮለል ኢልኩም ክትረኽቡ ትኽእሉ ኢኹም። ዝግበር ጌርኩም ክትረኽቡ ትኽእሉ ኢኹም። Just apply, keep applying። ድሕሪኡ ምርካብኩም ኣይተርፍን እዩ ማለት ድሌት እንድሕር ሃልዩ። ድሌት እንድሕር ሃልዩኩም ኮይኑ ግን ፅቡቅ ገይሩ ድማ ከም ዝበልኩም ምኻድኩም ኣይተርፍን እዩ። ግን እዚ ኩሉ ዝበልኩም ድማ ኣለዉ ኣብ ከም ማለት እዩ። ከፍርሓኩም ኢለ ኣይኮነን፣ ግን ኣብዚ ዝነበረኩም ነገር ሚስ ጌርኩም ምስ ከድኩም ናብኡ ኣየድልየናን ኢልኩም ከይትምለሱ እሞ ነዚ ኣብዚ ዘለኩም ድማ ከይትስእንዎ ንምባል ተዘይኮይኑ፣ ኣንበሳ ኣብኡ ከይድኩም ገንዘብኩም ሒዝኩም ተመሊስኩም ተረጋጊእኩም ዝሓሸ ህይወት ረኺብኩም ኣነ ኣይ ደስ ይብለኒ። ስለዚ እምበኣር ነዚ ኩሉ ሕጂ ዝበልኩኹም ሽዱሽተ ድዩ ሓሙሽተ ንዕኡ ርኢኹም ናይ ካምፕ ስራሕ ጀምሩ። ኣዘርዋይስ ናይ ካምፕ ስራሕ ከም ዝበልኩኹም እዩ። ዘ ወረስት ፓርት ነዚ ይመስል። ፅቡቅ ጎኒ ኣለዎ ድዩ ተልኩም ድማ ኣለዎ። የስ፣ ያ ገንዘብ ትገብር ኢኻ። ኣብኡ ከይድካ ወፃኢታት ኣይተውፅን ኢኻ። ድሕሪኡ that's all፣ ካልእ ወላ ሓንቲ የብሉን። ስኪላት ድማ ክትመሃር ትኽእል ኢኻ። ኣብኡ ከይድካ እቲ ዘለኻዮ ፅፍሒ ዕቤት ዘለዎ ፅፍሒ እንድሕር ኮይኑ፣ ያ ካብ ግዜ ናብ ግዜ ዓበይቲ ማሽናት ትመሃር ኢኻ። ኤክስካቫተር፣ ዶዘር ገለ ዘለኻዮ ካምፓኒ ከምኡ እንድሕር ኮይኑ፣ ግን ከምዚ ክትመሃር እንድሕር ኮይንካ ኤቭሪቲንግ ኢዝ በቃ ሪስክ፣ በቃ ኩሉ ነገር ማለት እዩ። ኢቨን ሳምታይምስ ትበልዖ ዘለኻ ሪስክ ክህልወካ ትፈርሕ። ፋይናሊ ክብለኩም ዝደሊ ድማ ናይ ካምፕ ስራሕ እንድሕር ሃልዩ ኣብኡ ከይድካ ኩሉ ነገር ካብኡ እዩ፣ ምግብና ካብኡ እዩ፣ ኩሉ ነገር ከም ዝበልኩኹም ማለት እዩ። ኣብኡ ከይድካ ትበልዖ መግቢ ድማ ክትፈልጥ ኣለካ። ፋይናሊ ማለት ለሰይ ካብ ሻብዓይቲ ድና ሻምነይቲ ንሪኣ ማለት እዩ። ኣብ ካምፕ ከይድካ ትበልዖ መግቢ ረኺበ እንዲ ገለ ኢልካ ደይ ምብላይ ማለት እዩ። ንእሲ ኣብ መጀመርያ ኣነ ከምኡ እየ ነይረ። ለይስ ኩሉ ኣይተኸፍለሉን ኢኻ፣ ትፍትኖ ክፍትኖ ኢልካ ተምፅኦ ምሽ ተዘይበሊዕካ ትጉሕፎ ኢኻ። ንምንታይ ጉሒፍካዮ፣ ንምንታይ ደጊምካ ድብለካ ሰብ የለን። ግን እንታይ ትምገብ ክትፈልጥ ኣለካ። እዚ ናትና ናይ ሓበሻ መግቢ ገለገለ ኣይፍለጥን እንዲ እሱ ክትፈልጥዎ ዘለኩም። ግን ኣብኡ ከይድካ ትበልዖ ከለካ ድማ እዚ በርገር ድዩ ወይ ከዓ ቢፍ፣ ቺክን ገለ ዝበሃሉ መግብታት፣ ሳንድዊች እንታይ ትበልዑ ኣለኹም ፍለጥዎ። እንድሕር ረኺብኩም ማለት እዩ። ኣብኡ እንድሕር ሃሊኹም ድማ ነቶም ኣብኡ ዘለኹም ሰባት ድማ ማለት እዩ። ሓደሽቲ ኮይንኩም ገለ ወይ ኣብኡ ነዊሕ ጌርኩም ሲልኩም ዝረኸብኩሞ ዝበልዑ ሰባት እንድሕር ሃሊኹም ጥዕናኹም ደይትንክፍ ማለት እዩ። I know ትበልዕ ኢኻ፣ ስፖርት ድማ ገለ ትሰርሕ ኢኻ ኣሎ ስለ ዘሎ ኣብኡ ጂም ማለት እዩ። በሊዕኻ ጥራይ ትድቅስ እንድሕር ኮይንካ ኣለዉ ገለገለ ሕብረተሰባት ሽሞም ምጥቃስ ብዘየገድስ የስ ይበልዑ ይድቅሱ ይሰርሑ፣ ይበልዑ ይድቅሱ ይሰርሑ ገለ። ስለዚ ፋይናሊ ገንዘብን ሕማምን ተሰኪምካ ከይትመጽእ እሞ እቲ ሒዝካዮ ትመጽእ ገንዘብ ድማ መሐከሚኻ ከይከውን ማለት እዩ። ኣመጋግባኹም ኣመሓይሹ ኣብኡ ዘለኹም ሰባት፣ ብሕጂ ድማ ትኣትዉ ሰባት እንድሕር ሃሊኹም ጀስት ረኺብናዮ ፍሪ እንድዩ ገለ ኢልኩም ድማ ስቕ ኢልኩም እዚ ዘይብላዕ ኣይትብልዑ እሞኒ ከይትሓሙ። ሶ ፋይናል ነዚ ይመስል ማለት እዩ። ምናልባት እንድሕር ኣብዚ ናይ ሎማዓንቲ ቪድዮ ኮመንት ሃልዩኩም ወይ ርእይቶ ሃልዩኩም ወይ ድማ ክስራሓልኩም ትደልይዎ እንድሕር ሃልዩኩም ኣብ ኮመንት ኣስፍሩ። ናይ ሎማዓንቲ ቪድዮ ነዚ ይመስል። መብዛሕትኹም ሰባት ፕሊስ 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 ምርኣይኩም ደይተረፈኩም፣ I don't know፣ ላይክ ከይገበርኩም ትሓልፉ ሰባት ኣለኹም። ሴም ቲንግ ድማ ሳብስክራይብ ከይገበርኩም ድማ ትርእዩ ሰባት ኣለኹም። ርኢኹም ትሓልፉ እንድሕር ኮይንኩም ገለ ድማ ተጠቂምኩም ላይክ ወይ ድማ ሳብስክራይብ ምግባር ንዓይ ጠቓሚ ስለ ዝኾነ ሳብስክራይብ ጌርኩም ሕለፉ። ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝጸናሕኩ ናሆሚ። See you next video። ጠጥዑሙ ማለት እዩ።